አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላለች እሰይ በውዳሴ በስመ ሥላሴ ኪርያ ላይሶን ኪርያ ላይሶን ኪርያ ላይሶን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓቂቡ ኣጽኒሑ ስለ ዝዓደለና ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታሪርት ህሊና ቅድስተ ቅዱሳን ንጽሕተ ንጹሓን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምኡውን ኩሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም ማዓርጎም ክብርን ምስጋናን ንዘላለም ንዖም ይኹን ኣሜን። ሚያዝያ 25 ናይ ዕለቱ ስንክሳር ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። እንቋዕ ድማ ናብ ዓርቢ ስቕለት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብፅሐና ከምኡውን ናብ ትንሣኤ ብርሃኑ ብሰላም ይብፅሐና ኣሜን። እንቋዕ ናብ ናይ ቅድስቲ ኣዴና ሳራ ዓመታዊ ናይ ሰማዕትነት በዓል ብሰላም ኣብፅሐና። 25 ሚያዝያ ቅድስቲ ሳራ ኣዴና ቅድስቲ ሳራ ኣብ ዘመነ ሰማዕታት ካብ ዝነበሩ ኦርቶዶክሳውያን ሓንቲ እያ። ተወሊዳ ዝዓበየትሉ ኣብ ሃገር አንጾኪያ ሶርያ ውሽጢ እዩ። ብዝግባእ ክርስቲያናዊ ኣተዓባብያ ዓብያ ድማ መንፈሳዊ ስርዓት ተመርዓወት። ናይ መከራ ዘመን እንዳሰፍሐ ኣብ ዝመጻሉ ጊዜ ድማ ሰብኣያ ሃይማኖቱ ስለ ዝኸሓደ ህይወታ ተመሳቐለ። ኣብቲ ጊዜ ነፍሰ ጾር ስለ ዝነበረት ማንታ ቆልዑ ወለደት። ንደቃ ክርስትና ከተቀብል ኢላ ኣብ ምድሪ ሶርያ ኮለል በለት፣ ግን ኣይረኸበትን። ምክንያቱ ካብ መከራ ብዙሓት ዝበዝሐ ኣብያተ ክርስቲያናት ተቃጺሉን ፈሪሱን ነበረ። እተን ዝተረፋ ከዓ ካህናትን ምእመናትን ስለ ዝተወድኡ ተዓጽየን ነበራ። ቅድስቲ ሳራ ደቃ ናይ ሥላሴ ቁልዕነት ከይረኸቡ ድቃስ ክወስዳ ስለ ዘይከኣለ ንህይወታ ኣብ ሓደጋ ዘውድቕ ግን መንፈሳዊ ውሳኔ ወሰነት። ካብ ሶርያ ተበጊሳ ኣብ መርከብ ተጻዒና ናብ ግብፂ ተበገሰት። ኣብ ማእከል ባሕሪ ምስ በጽሑ ግን ዓብይ ማዕበል ተንስኡ ኣናወጾም። በዚ ጊዜ ቅድስቲ ሳራ ሰንበደት ደቃ ጥምቀት ከይረኸቡ ከይሞቱ ኢላ ብእምነት ናብ ፈጣሪኣ ጸለየት። ንኽልቲኦም ደቃ ወሲዳ ኣብቲ ባሕሪ ብኣብ በወልድ በመንፈስ ቅዱስ ስም ኣጥሚቓ ካብ ከባቢ ኣጥባታ ጠቢሓ ብሜሮን ኣምሳል ቀብኣቶም። ኣጋጣሚ ግን በዚ ጊዜ እቲ ማዕበል ጸጥ በለ። ንሳ ኸኣ ተደኒቓ ብሰላም ኣተወት። ናብ ግብፂ በፂሓ ንሊቀ ጳጳስ ቅዱስ ጴጥሮስ ኣጥምቐለይ ደቀይ በለቶ። ቅዱስ ጴጥሮስ ከዓ ስርዓቱ ኣብፂሑ ከጥምቖም እንተበለ እቲ መጥመቒ ዝሓለ እሞ እቲ ማይ ከዓ ረግአ። ካልኣይን ሳልሳይን ፈተነ። ግን ሕጂውን ንኻልኦት ህፃናት ዝፈስስ ንደቂ ቅድስቲ ሳራ ቆልዑት ግን እምቢ በለ። ቅድስቲ ሳራ ከዓ ምናልባት ብድፍረተይ ምኽንያት ይኸውን ኢላ እቲ ዝኾነ ኩሉ እንዳሓዘነት ነቲ ጳጳስ ነገረቶ፣ ነቲ ካህን ነገረቶ። ቅዱስ ጴጥሮስ ግን ንእግዚአብሔር ኣመስገነ። ከምዚ ከኣበላ ፈጣሪ ብናትኪ ኢድ ስለ ዘጥመቖም ንዓይ ኣበየኒ። እዛ ጓለይ ሃይማኖትኪ ዓብዩ እምነትኪ ድማ ዓብዩ። ድሕሪዚ ከዓ ቁርባን ኣቐቢሉ ባሪኹ ኣሳነበቶም። ናብ ሶርያ ምስ ተመለሰት ግን ካልእ ዝኸፍአ ነገር ጸንሓ። ሰብኣያ ስለ ዝኸሰሳ ከዓ ካብቲ ከሓዲ ንጉስ ዲዮቅልጥያኖስ ቀረበት። እቲ ንጉስ ከዓ ክርስቶስ ከሓዲ ኣበይ ከም ዝነበርኪ ተዛረቢ በልዋ። ንሳ ግን ሃይማኖታ ጽኑዕ ስለ ዝነበረ እምቢ በለት። በዚ ምኽንያት ከዓ ብ303 ዓመተ ምህረት ኣከባቢ በዚ መዓልቲ ሓደ ወዳ ኣብ ከብዳ እቲ ሓደ ከዓ ኣብ ሕቖኣ ገይሮም
بእሳት ሓዊ ኣቃጺሎም ቀተልዋ። እንሆ ቤተ ክርስቲያን ከኣ ትዝክራን ተኽብራን ኣላ። በረኸታ ይሕደረና። ኣምላኽና ንቅድስቲ ሳራ ከም ዘጽንዐ ንዓና ከኣ የጽንዐና። ከም ናታ ትብዓታ ፍቕሪ ሃይማኖታን እምነታን ይዕጥቐና። ካብ በረኸታ ድማ ይዓድለና። ኣሜን። ሚያዝያ ዕለት 25 ዝኽበር ዓመታዊ ናይ ቅዱሳን በዓላት ቅድስቲ ሳራን ክልተ ደቃን ሰማዕታት ኣቡነ ገብረ ማርያም ጻድቅ ዘለሆኝ ኢትዮጵያዊ፣ ኣባ በቡንዳ ባሕታዊ፣ ቅዱስ ቴዎድሮስ መስተጋድል፣ ቅድስቲ ዶራ። ወርሓዊ በዓላት ድማ ቅዱስ መርቆሪዎስ ሰማዕት፣ ቅድስቲ ቴክላ ሃዋርያዊት፣ ቅዱስ ኣበ ከረዙን ሰማዕት፣ ቅዱስ ዱማዲዮስ ሶርያዊ፣ ኣቡነ አቢብ ኣባ ቡላ፣ ቅዱስ ኣባ ኣቡፋና ጻድቅ። ካብ ፍቕሪ ክርስቶስ ዝፈልየና መን እዩ? መከራ ዶ? ጸበባ ዶ? ስደት ዶ? ጥሜት ዶ? ዕርቃን ዶ? ድንገት ዶ? ወይስ ሞት እምበኣር? ኣብ ልዕሊ እዚ ኩሉ በዚ ዘፍቀረና ክርስቶስ ዓወት ብምርካብ ካብቶም ዝሰዓሩ ኣዚና ንበልጽ ኢና። ሮሜ ምዕራፍ 8 ፍቕዲ 35 ክሳብ 38። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቅ ንዓለም ዝነብር ዝወደቐ ዝነጠበ በኣፈ ቅዱሳን ትጓል መላእክት ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።